እዚ ለሰ ፕረዘንትስ እዩ። ዝበለጸ ኣገባብ ሕነ ምፍዳይ ሒዝናልኩም መጺና ኣለና። ዝበለጸ ሕነ እንፈደየሉ መገዲ ሕነ ዘይምፍዳይ እዩ። ሕርቃን ኣርሒቕና ህይወትና ምቕጻላ ጥራሕ እዩ። ህይወትና ነቶም ሕነ ክንፈድዮም እንሓስብ ሰባት ካብኣቶም ብምርሓቕና ጥራሕ ህይወት ክንዲ ምንታይ መቐረት ከም ዘለዋ ክንምህሮም ኣመት ህይወትና ጥራሕ ንግበር። ህይወትና ዘበላሸዉ ኩሉ እናዘከርና ኣብ ህይወትና ንሶም እንተዘይመጹ ሕጉስ ህይወት መሕለፍና፣ ሰሪሕና ክንህብትም ምኽኣልና፣ ንሶም እንተዘይህልዉ ብርግጽ ከምቲ ኣብ ሓሳብና ዝነበረ ህይወት ምመራሕና እናበልና ገና ካብቶም ገበርቲ ክፉእና ርሒቕና እንከለና ንዓታቶም ክንወቅስ ጥራሕ ኣይንንበር። ካብ ንቕድሚት ምስጓም ኣብታ ዘለናያ ኮይንና ብሰንኮም እዩ እናበልና ዝተዓነድና ብዙሓት ኢና። ሓላፍነት ምውሳድ ምስ ኣፍርሓና ብሰንኮም ከምዚ ኮይነን ካብ ከምዚ ተሪፈን ንብል እሞ ዝድንግጽ ምስ ረኸብና ድማ ነቲ ዘይበጻሕናዮ ከነማርረሉ ገና ስጉሚ ከይወሰድና ሓላፍነትና ከይንዋጻእ ንድረት። ግንከ እቶም ኣብ ትማል ዝነብሩ ንጽባሕ ኣየወፍሩላን እዮም፣ ቆይሞም ይተርፉ። እቶም ሓላፍነት ዝወስዱ ግን ናጽነት፣ ዓወትን ሓጎስን ነተን ዝተረፋ ዕድሚኦም ወላ ውሑዳት እውን ክኾና ይኽእላ ክጎናጸፉ ኣይሽገሩን። እዚ ማለት ኣብ ዓለም ክፉኣት ሰባትን ጸይቂ ዝዕጣቖምን የለውን ማለት ኣይኮነን። እንተኾነ ንሓይልና፣ ንጸዓትና፣ ንናህርና ካባና መንዚዖም ስለ ዝነበሩ ካብ ህይወትና ከይዶም እንከለዉ እውን ነቲ ዝተወስደና ጸዓት ክንመልሶን ከነሐድሶን ዘይምብጋስና ኣብ ሞቶም ኮይኖም እውን ይግዝኡና ኢልና ፍቓድና ንህቦም። ክንጉተት፣ ክንነዲ፣ ክንድንቁር፣ ዕድመና ብኸንቱ ክውዳእ ዝብህጉ ዝነበሩ ኣብ ትማል እናነበርና ነቲ ክሳራ ክንጽምብሎ ሎሚ እውን ኣብ መስርዕ ክሱር መዓልታትና ኣይነእትዋ። መን እዩ ዝዕወት? ወትሩ ብዛዕባኦም ከነማርር ጥራሕ ንነብር እንተለና መን እዩ ዝዕወት? መን ከዩ ዝዕወት ንቕድሚት ክንስጉም እንተተበጊስና? ኪንዮ ሓሳባትና ዝኸደ ናይ ዓወት ሽግ ወሊዕና ምቁር ህይወት እንተጣጢሕና መን እዩ ዝዕወት? ኣብ ምስቁርቋር እንተ ደኣ ክንነብር ፈቒድና መን እዩ ዝዕወት? ካብ ህይወትና ወጺኦም እንከለዉ ኣብ ውሽጥና ግን ክነብሩ እንተፈቒድና መን እዩ ዝዕወት? ናይ ትማል ንድሕሪት ገዲፍና ኣብ ሎሚ እናነበርና ንጽባሕ ከነማዕዱ እንተኽኢልና ብርግጽ ንሕና ክንዕወት ንምረጽ። በቲ ዝገበርዎ ክንወቕሶም ይግብኣና እዩ። ንሕና ብዘይገበርናዮ ግን ክንወቕሶም የብልናን። ብዘሰናኸሉና ኩሉ ክንወቕሶም ኣለና። ሓያላትን ዝበለጹን ኮይንና ክንወጽእ ስለ ዝገበሩ ግን ከነመስግኖም ኣለና። ብዘውደቑና ኩሉ ክንሓምዮም ኣለና። ናይ ሓቂ ድሌታትና ከነለሊ ስለ ዝገበሩ ድማ ከነመስግኖም ኣለና። ንተፈጥሮን ንዓለምን ከምዚኦም ዝበሉ ክፉኣት ኣብ ጥቓና ብምምጽኣ ክንወቕሳ ኣለና። ስለቲ ዝመሃረትና ትዕግስቲ ድማ ከነመስግና ኣለና። ሽግር ክምህ ዘየብለና ስለ ዝገበረትና፣ ኩርናዕ ርእየትና ክንቅይር ስለ ዝሓገዘትና እውን ምስጋና ይግብኣ። ጽቡቕ እንተዝፈልጡ፣ ጽቡቕ ዘስተማቕሩን እንተዝኾኑ፣ ጽቡቕ ክገብሩ ምኸኣሉ። ንሶም ዝኽእልዎ ጥራሕ እዮም ገይሮም። ኣሉታዊ ጸዓትና ንደርቢ። ማእገርና ገፈጥ መፈጥ ጽዒንናዮ ክንከይድ ክንብል፣ ጉያና ኣሰናኺሉ መጻኢና ከምቲ እንሓልሞ ክንሃንጽ ከሸግረና እዩ። ስለዚ ዝበለጸ ሕነ ምፍዳይ ንሓርቆትና ደርቢና ንመጻኢ ዝሓሸ ህይወት ክንሃንጽ ምቅድዳም ጥራሕ እዩ። ክንተርፍ ዝደልየና ኩሉ ኣብቲ ዝበሎ ተሪፍና ከነጉረምርም ምስ ረኣየና ሓጎስ እዩ። እንተሰጊርና ኣብ ዓወት ተበሪኽና ግን ብተግባርና ስዒርናዮ ኣለና። ንሓሳቡ ብሓሳብና ስዒርና ኣለና። ዝበለጸ ንሕና ብምስራሕ ተባሃጊ ህይወት ንምራሕ። ሕነ ምፍዳይና ጽዕነትና ደርቢና ብነጻ ምጉያይና ጥራሕ ይኹን። እዚ ለሰ ፕረዘንትስ እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።